ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ምስቲ ብቐዳም ዝጀመረ ኣብ መንጎ እስራኤልን ሓማስን ዘሎ ኲናት ዝተሓዝ ሓድሽ ዜናታት፣ ሚኒስተር ወጻኢ ጉዳያት ኣሜሪካ ኣንቶኒ ብሊንከን እስራኤል ምእታውን፣ ሚኒስተራት ወጻኢ ጉዳያት ኤርትራን ግብጽን ብጉዳይ ፍልስጤምን እስራኤልን፣ ከምኡ ድማ ኲናት ሱዳን ኣመልኪቶም ዘተ ምክያዶምን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ምስቲ ኣብ መንጎ እስራኤልን ሓማስን ዘሎ ኲናት ብዝተሓዝ፣ ቀዳማይ ሚኒስትር እስራኤል ቤንያሚን ናታንያሁ ኩሎም ኣባላት ሓማስ ኣብ ትሕቲ ጽላሎት ሞት ኣለዉ ክብል ተዛሪቡ። ናታንያሁ ነዚ ዝገለጸ ኣብታ ሃገር ንዝተመስረተ ህጹጽ ናይ ውግእ ካቢነ ኣብ ዝገበሮ ቀዳማይ ኣኼባ እዩ። ብጀካ ቀዳማይ ሚኒስትር ናታንያሁ፣ ኣባል እቲ ህጹጽ ናይ ውግእ ካቢነ ኮይኑ ተመዚዙ ዘሎ ላዕለዋይ መራሒ ተቃዋሚ ሰልፍታት ቤኒ ጋንቴዝ እውን ሕጂ ናይ ኲናት ግዜ ብምባል ካልእ ሕጂ ዝዝረበሉ ጉዳያት ኣይኮነን ኢሉ። ፕሬዚደንት ሕቡራት መንግስታት ኣሜሪካ ጆ ባይደን ብወገኑ ምስ ቀዳማይ ሚኒስትር እስራኤል ናታንያሁ ኣብ ዝተዘራረበሉ፣ እስራኤል እትጽመደሉ ኲናት ብመሰረት ኣህጉራዊ ሕጊ ክተካይዶ ከም ዘለዋ ኣስሚሩሉ። ቁጥዐን ፍርሕን እስራኤል ይርድኣኒ ዝበለ ፕሬዚደንት ባይደን፣ እስራኤል ንውዕላት ጀኔቫ ከተኽብር እዩ ተማሕጺኑ። ብተወሳኺ ጆ ባይደን ንመጥቃዕቲ ሓማስ ዝደገፈት ኢራን ከጠንቅቕ ተሰሚዑ ኣሎ። ኣቐዲሙ ትማሊ ረቡዕ ናታንያሁን ጋንተዝን ሰፊሕ ተቃውሞ ዘስዓበ መሪር ፖለቲካዊ ፍልልያት ንጎኒ ገዲፎም ኲናት ንኽመርሑ ብሓባር ደው ክብሉን ካቢነ ናይ ኲናት ክምስርቱን እዮም ተሰማሚዖም። መራሒ ተቃዋሚ ሰልፍታት ቤኒ ጋንቴዝ ንዜጋታት እስራኤል ኣብ ዝሃቦ መግለጺ፣ እቲ ሓድሽ ቆይሙ ዘሎ መንግስቲ ሓድነት ዘለዎን ንሓማስ ንምድምሳስ ድሉው ምዃኑን እዩ ገሊጹ። ብጀካ ናታንያሁ፣ መራሒ ተቃዋሚ ሰልፊ ጋንተዝን ሚኒስተር ምክልኻል ነበርን ኣብዚ ሓድሽ ዝተመስረተ ወተሃደራዊ ካቢነ ሚኒስተራት ሚኒስተር ምክልኻል ዮኣፍ ጋላንት ዝሓቆፈ እዩ። ይኹን እምበር መራሒ ቀንዲ ተቃዋሚ ሰልፊ እታ ሃገር ዝኾነ ያኢር ላፒድ ናብዚ ጥምረት ኣይተጸንበረን። ናታንያሁን ጋንተዝን ኣብ ዝሃብዎ ሓበራዊ መግለጺ፣ ንላፒድ ኣብ ካቢነ ሚኒስተራት ኲናት መንበር ከም ዝህብዎ ገሊጾም። ብመሰረት እቲ ስምምዕ ድማ እቲ ኲናት ኣብ ዝካየደሉ እዋን እቲ ካቢነ ብጀካ ምስ ምዕባለ ኲናት ዝተኣሳሰሩ ጉዳያት ዝኾነ ሕጊ ወይ መንግስታዊ እማመ ንውሳነ ከም ዘየቕርብ እዩ ዝግለጽ። እዚ ከምዚ ኢሉ እንከሎ ድማ ምስቲ ኣብ መንጎ እስራኤልን ሓማስን ዘሎ ኲናት ብዝተሓሓዝ ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ሃገሩ ኣሜሪካ ምስ እስራኤል ዘለዋ ምትሕግጋዝ ንምርኣይ ናብ እስራኤል ተጓዒዙ ምህላው ተገሊጹ። ኣንቶኒ ብሊንከን ኣብ እስራኤል ኣብ ዝጸንሓሉ እዋን ምስ ፕሬዚደንት ፍልስጤም ማሕሙድ ዓባስ ክራኸብ ምዃኑ እውን ሰብ መዚ ፍልስጤም ገሊጾም ኣለዉ። ፖለቲካዊ መሪሕነት ፍልስጤም ኣብ መንጎ ምዕራባዊ ገማግም ባሕሪ ዝርከብ ሰልፊ ፈታሕ ማሕሙድ ዓባስን ንመሬት ቃዛ ዝቆጻጸሩ እስላማውያን ዕጡቓት ሓማስን ኣዝዩ ዝተመቓቐለ እዩ። ክሳብ ሕጂ ኸኣ ኣንቶኒ ብሊንከን ምስ ቀዳማይ ሚኒስትር እስራኤል ቤንያሚን ናታንያሁ ተራኺቡ ዘሎ ኮይኑ፣ ከምኡ ድማ ምስ ፕሬዚደንት እስራኤል ኢሳቅ ሄርዞግ ተራኺቡ ኣሎ። ኣብቲ ምስ ቤንያሚን ናታንያሁ ዝገበሮ ርክብ ድማ ኣብ ጎንኹም ኣለና፣ ናብ እንኸዶ የብልናን ክብል እዩ ብሊንከን ተዛሪቡ። ዋይት ሃውስ ፕሬዚደንት ኣሜሪካ ጆ ባይደን ብሓማስ ዝተቆረጹ ህጻናት ርእየ ንዝብል ርእይቶ መልሲ ሂቡሉ ኣሎ። እቲ ፕሬዚደንት ከምኡ ዓይነት ምስልታት ከም ዘይረኣየ እዩ ኣረጋጊጹ። ኣብ ቃዛ በሽሓት ዝቑጸሩ ዝተጎድኡ ሰባት ንህይወቶም ንምድሓን ዝቃለሳ ዘለዋ ሆስፒታላት ኣገልግሎት ኤሌክትሪክ ይስእና ከም ዘለዋ ተሓቢሩ። ኣብቲ ከባቢ ሰብኣዊ ቅልውላው እናዓበየ ዝኸይድ ዘሎ ኮይኑ፣ እቲ እንኮ መደበር ሓይሊ ኤሌክትሪክ እቲ ኣብ ዕጽዋ ዝርከብ ከባቢ ዝኾነ ቃዛ ትማሊ ብሰንኪ ሕጽረት ነዳዲ ስርሑ ጠጠው ከም ዘበለ ተገሊጹ። እስራኤል ቅድሚ መዓልታት ኩሉ ቀረብ ነዳዲ፣ ማይን መግብን ናብ ቃዛ ከይኣቱ ከም ዝኸልከለት ይፍለጥ። ሰበ ስልጣን ጥዕና ፍልስጤም፣ እስራኤል ኣብ ቃዛ ብዝፈጸመቶ መጥቃዕቲ ነፈርቲ 1200 ሰባት ህይወቶም ስኢኖም ከም ዘለዉ ክገልጹ እንከለዉ፣ ብሓማስ ኣብ ልዕሊ እስራኤል ዝተፈጸመ መጥቃዕቲ ስዒቡ ድማ ቁጽሪ ህይወቶም ዝሰኣኑ እስራኤላውያን ናብ 1200 በጺሑ ምህላው እውን ተገሊጹ። ፍልስጤማዊ ዕጡቕ ጉጅለ ሓማስ ኣብ ቃዛ ብውሕዱ 150 ጅሆ ሒዙ እዩ ዝርከብ። ውድብ ሕቡራት ሃገራት ልዕሊ 338,000 ቃዛውያን ከም ዝተመዛበሉ፣ እዚ ድማ ኣብ ዝሓለፉ 24 ሰዓታት ብ30 ሚእታዊት ከም ዝወሰኸ ይገልጽ። ሓላፊ ውድብ ሕቡራት ሃገራት ኣንቶኒዮ ጉቴረዝ ኣብ ቃዛ ወሳኒ መድሕን ህይወት ክፍቀድ ሓቲቱ ኣሎ። ሕጂ ቅልጡፍ ዘይተደረተን ሰብኣዊ ተበጻሕነት የድልየና ኣሎ ክብል ድማ መግለጺ ሂቡ። ከም ዝፍለጥ እስራኤል ትማሊ ረቡዕ ነዚ ኲናት ዝመርሕ ተቃዋሚ ቤኒ ጋንተዝ ዘካተተ ሓበራዊ ካቢነ ሚኒስተራት ኣጣይሳ እያ። ሚኒስተር ምክልኻል ዮኣፍ ጋላንት እዚ ሓማስ ዝበሃል ነገር ካብ ገጽ ምድሪ ክጠፍእ ኣለዎ እዩ ኢሉ። እስራኤል ኣብ ጥቓ ዶብ ቃዛ 300,000 ዕቑር ሰራዊት ዘዋፈረት ኮይና፣ ብመሬት እውን መጥቃዕቲ ክትጅምር ከም እትኽእል እዩ ተገሊጹ። ኣሜሪካ ምስ እስራኤል፣ ውድብ ሕቡራት ሃገራትን ግብጽን ትዘራረብ ዘላ ኮይና፣ ሓገዝ ናብ ቃዛ ምፍቃድን ንገለ ነበርቲ ካብቲ ግዝኣት ውሑስ መሕለፍን ንምሃብን ትዝቲ ኣላ። ብኻልእ ወገን ድማ ግብጺ ንእስራኤል ሓማስ መጥቃዕቲ ቅድሚ ምፍጻሙ ኣጠንቂቓታ ከም ዝነበረት ኣቦ ወንበር ፓነል ኮንግረስ ኣሜሪካ ገሊጹ። እቲ ኣቦ ወንበር ከም ዝሓበሮ፣ ሓማስ ዶብ ጥሒሱ ሓደገኛ መጥቃዕቲ ከይፈጸመ ቅድሚ ሰለስተ መዓልቲ ካብ ግብጺ መጠንቀቕታ በጺሕዋ ነይሩ እዩ ኢሉ። ሓላፊ ኮሚቴ ጉዳያት ወጻኢ ባይቶ ወከልቲ ህዝቢ ኣሜሪካ ማይክል ሞኮል ብዛዕባ እቲ ዝተባህለ መጠንቀቕታ ንጋዜጠኛታት ተዛሪቡ ኣሎ። ቀዳማይ ሚኒስተር እስራኤል ቢንያሚን ናታንያሁ ግን ነቲ ጸብጻባት ፍጹም ሓሶት ክብል እዩ ነጺግዎ። ኣገልግሎት ስለያ እስራኤል ነቲ ብፍልስጤማውያን ዕጡቓት ዝተፈጸመ ከቢድ መጥቃዕቲ ኣቐዲሙ ምክልኻል ብዘይምኽኣሉ ኣብ ትሕቲ ክትትል ይርከብ። ማኮል ትማሊ ረቡዕ ንኣባላት ባይቶ ብዛዕባ ቅልውላው ማእከላይ ምብራቕ ኣብ ዕጹው ኣኼባ መብርሂ ድሕሪ ምቕራቡ ንጋዜጠኛታት ኣብ ዝሃቦ መግለጺ፣ ግብጺ ንእስራኤላውያን ቅድሚ ሰለስተ መዓልታት ከም ዘጠንቀቐት ንፈልጥ ኢና ከም ዝበለ ማዕከን ዜና ኣጃንስ ፍራንስ ፕረስ ሓቢሩ። ብዙሕ ናብ ዝርዝራቱ ክኣቱ ኣይደልን እየ፣ ግን መጠንቀቕታ ተዋሂቡ ነይሩ ክብል ድማ እቲ ኣባል ሰልፊ ሪፓብሊካን ዝኾነ ኣሜሪካዊ በዓል ስልጣን ተዛሪቡ። ሓደ በዓል ስልጣን ስለያ ግብጺ ድማ ንማዕከን ዜና ኣሶሽየትድ ፕረስ ኣብ ዝሃቦ ሓበሬታ፣ ግብጺ ብተደጋጋሚ ንእስራኤላውያን ካብ ቃዛ ዓቢ ነገር ይውጠን ከም ዘሎ ኣጠንቂቓ ምንባራ ተዛሪቡ ኣሎ። ሎሚ ሓሙስ 12 ጥቅምቲ 2023 ሚኒስተር ወጻኢ ጉዳያት ግብጺ ንሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ዝመርሖ የማነ ገብረኣብ ዘጠቓለለ ጉጅለ ልኡኽ ኤርትራ ተቐቢሉ ከም ዘዘራረበ ተገሊጹ። ብመሰረት እቲ ብማዕከናት ግብጺ ወጺኡ ዘሎ ዜና፣ እቲ ናይ ኤርትራ ልኡኽ ኣብ ግብጺ ዑደት የካይድ ዘሎ ኮይኑ፣ ምስ ሚኒስተር ወጻኢ ጉዳያት ግብጺ ሳምሕ ሽኩሪ ኣብ ዝተራኸበሉ እዋን ድማ ኣብ ጉዳያት ሱዳን፣ ከምኡ ድማ ኣብ ጉዳያት እቲ ሕጂ ጌና ዝቕጽል ዘሎ ኲናት እስራኤልን ሓማስን ኣተኲሮም ከም ዝተዛተዩ ተገሊጹ። ኣብ ሚኒስትሪ ጉዳያት ወጻኢ ግብጺ ወግዓዊ ኣፈኛን ዳይሬክተር ክፍሊ ህዝባዊ ዲፕሎማስን ዝኾነ ኣምባሳደር ኣሕመድ ኣቡ ዘይድ ንጋዜጠኛታት ኣብ ዝሃቦ መግለጺ፣ ሚኒስትሪ ወጻኢ ጉዳያት ግብጺ ነቲ ናይ ኤርትራ ልኡኽ ኣብ ዝተፈላለየ ዓውድታት ዘሎ ዝምድና ክልቲኤን ሃገራት ምምዕባልን ዝጸንሐ ምክትታልን ኣገዳሲ ምዃኑ ኣስሚሩሉ። ብጀካ እዚ እውን ሚኒስትሪ ወጻኢ ጉዳያት ግብጺ ነቲ ናይ ኤርትራ ልኡኽ ብዛዕባ ክልተኣዊ ዝምድናታት ኣመልኪቱ ከም ዝተዘራረበ እዘን ማዕከናት ክጽሕፋ እንከለዋ፣ እቲ ዘተ ናይ ሚኒስትሪ ወጻኢ ጉዳያት ግብጽን መዘንኡ ናይ ኤርትራ ሚኒስትሪ ወጻኢ ጉዳያትን ጉዳይ ሱዳንን ጉዳይ ቃዛን ዘሎ ኲናትን ኣልዒሎም ከም ዘተዩ እውን ተሓቢሩ ኣሎ። ኣብቲ ዘተኦም ኣገዳስነት ምርግጋእ ሱዳንን ንጎረባብታት ዘለዎ ጽልዋን ኣመልኪቶም ክዘራረቡ እንከለዉ፣ ጎረባብቲ ሃገራት ሱዳን ንቅልውላው ሱዳን ክገጥማን መፍትሒ ከናድያን ዝገብርኦ ዘለዋ ጻዕርታት እውን ክቕጽልኦን ሓድነትን ድሕነትን ምርግጋእ ሱዳን ሓው ህዝባን ንምዕቃብ ዘውሕስ ኣድማዕን ዘላቕን ፍታሕ ንምንዳይ ድማ ጻዕርታት ክቕጽል ተሰማሚዖም። ብጀካዚ ሚኒስትር ወጻኢ ጉዳያት ግብጺ ሳምሕ ሽኩሪ፣ ግብጺ ብዛዕባ እቲ ኣብ ወሽመጥ ቃዛ እናገደደ ዝኸይድ ዘሎ ኩነታትን ኣብ መንጎ ፍልስጤምን እስራኤልን ዝረአ ዘሎ ሓደገኛ ምዕራግ ኩነታትን ኣብ ልዕሊ ሲቪላውያን ዘስዕቦ ዘሎ ጽልዋን ኣብ መጻኢ ጉዳይ ፍልስጤም ንምፍታሕ ክግበር ዘለዎ ጻዕርታትን ኣመልኪቱ ንናይ ኤርትራ ሚኒስትር ወጻኢ ጉዳያት ዑስማን ሳልሕ መብርሂ ክህብ እንከሎ፣ ሚኒስትር ወጻኢ ጉዳያት ኤርትራ ዑስማን ሳልሕ ብወገኑ፣ ግብጺ ኣብ ኩሉ ደረጃታት እትገብሮ ዘላ ሓፈሻዊ ጻዕርታትን ርክባትን፣ ከምኡ ድማ ነቲ ዘሎ ዕግርግር እስራኤልን ፍልስጤምን ደው ንምባል እትገብሮ ዘላ ጻዕርታትን ድሕሪ ምጥቃስ፣ ሚኒስትር ወጻኢ ጉዳያት ኤርትራ ዑስማን ሳልሕ ወሲኹ፣ ነቲ እስራኤል ኣብ ልዕሊ ወሽመጥ ቃዛ እትገብሮ ዘላ ደብዳብ ጠጠው ንምባልን ንምርግጋእ መንገዲ ንምኽፋትን ሱር ናይቲ ጸገምን ጠንቅታቱን ፍታሕ ክርከበሉን ብግብጺ ንዝግበር ዘሎ ጻዕርታት ጠቒሱ እዩ መግለጺ ዝሃበ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።